ከመይ ኣለኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም ከምዚ ከማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። እቶም ናይ ሎማዓንቲ ቪድዮታት ንስማዓዮም። መዓንቲ ርሑስ ሓድሽ ዓመት፣ ሃፒ ኒው የር ክብለኩም እየ መፅየ። በቃ ንዓመታ ናይ ፍቕሪ፣ ናይ ዕርቂ፣ ናይ ሰላም። ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት ናይ ዮሃና መልእኽቲ ኣመሓላሊፉ። ሙሉእ ሰበር ዜና፣ ደደቢት ሚድያ ተሰሪቑ። ብፍላይ ብፍላይ ሰልጠነ ዝብሉኻ ሰብ፣ ንሕና ካብ ፖለቲካ ናፃ፣ ምስዚ የለናን ምስዚ የለናን፣ ስረና ዝፈታሕና ሰባት ኢና። ድሕሪ ሕጂ ኣብዚ ገዛ እዚ ኣይክዛረበሉን እየ። ሓገዝ ዶ ድጋፍ ዶ ናብ ዳባት ትብሉኒ ኣሕዋትና እንተለኹም ናባይ ከይትሰዱለይ። እስኺ ክትሕግዚ ትኽእልን ኢኺ። ሕጂ ኸማን ዳባት ትሕግዝዎም ኣይኮንኩምን ዘለኹም። ካብ ቀደሞም እኮ ጽምዲ እዮም እቶም ህዝብታት እቲኣቶም። መን ፈላልይዎም? ሰላም ሰላም ሽኮሪና። ሰላም ሰላም ወ ሽኮሪናታት፣ ከመይ ቀኒኹም? ናይ ሎማዓንቲ ቪድዮ እዞም ዝረኣኹሞም ትሕዝቶታት ኣብ ውሽጢ ዘጠቓለለ እዩ። ብፍላይ ደደቢት ሚድያ ኣብ ኣበይ ከባቢ ዝርከብ እዩ ተሰሪቑ? ሰልጠነ እንታይ እዩ ቆጢዕዎ? ንምንታይ ከ ከምዚ ኢሎም እቶም ህዝብታት? እንታይ እንታይ ከ እዮም እቶም ዘረባታት ዘለዉ ዝብሉ ኣብ ናይ ሎማዓንቲ ትኹረት ገይረ ካብ ዝዛረበሎም ኣርእስተ ጉዳያት እዮም። ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ኩሉ ግዜ ንዓኻትኩም ማለት እዩ ሳብስክራይብ ግበሩ እየ ክብለኩም ዝደሊ። እንድሕር ደኣ ነባራት ኮይንኩም ድማ ማለት እዩ ኩሉ ግዜ ሃናጺ ርእይቶኹም ክትጽሕፉለይ እየ ዝላቦ። ናጃት ኣሕመድ፣ ነጃት ኣሕመድ 2147 ይቐንየለይ። ላይክ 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 ጌራትለይ ኣላ ነዚ ቪድዮ ማለት እዩ። ብጣዕሚ ክብረት ይሃበለይ። ኪንግ ኣሉላ፣ ሰላም ሽደን፣ ሃፒ ኒው ይር 2026፣ 2026 with all your family ኢሉኒ ኣሎ። ሃፒ ኒው ይር ኪንግ ኣሉላ ሓወይ፣ ብጣዕሚ ይቐንየለይ። ላይክ ላይክ ከኣ ገይርዎ ነዚ ቻነል፣ ክብረት ይሃበለይ። ገረሳይ ሓበሻ፣ ገሬኣሳይ ሓበሻ፣ ገሬኣሳይ ሓበሻ፣ ገሬ ሰይ ሓበሻ፣ ከምኡ ይሓይሽ ማለት እዩ። ውሕሉል ፈታዊ ዓዱን ህዝቡን ብዝብል ገሊጽዎ ኣሎ። ብጣዕሚ ይቐንየለይ፣ ክብረት ይሃበለይ። መርየም ኑር ሕሴን፣ ሽደነይ ኩሉ መልስኻ ሓቂ ብሓቂ፣ ንኩሉ ዘዝግብኦ ዕድመን ጥዕናን። ሽደነይ ኣፍ ኩሉ ህዝብታት ኮይንካ ደለኻ ብደይ ገለ ዝምባለ ከማኻ ይብዛሕ። ሓቂ ዝፈቱ ሽደን ወደይ፣ ተቖጢዕና ንስኻን መድህንን ደሞ ኣስሚዕኹሞ እቲ ሓቂ። ጠሳዕ ኣቦኻ ኣበይ ኣሎ እተተባህሉ ኣብ ትግራይ እዩ መልሱ። ተሰማሚዕና ክንነብር ኢና ንኽእል ኢላትኒ ኣላ ማለት እዩ። ተሰማሚዕና እንተዘይኮይና ኣብ ዝኾነ ቦታ ክንነብር ኣይንኽእልን። እቲ ሓቂ ንሱ እዩ። ይበል ሽደን፣ let's start with ሃይለ ደደቢት፣ ቦሶሮ ጸብሓ ይጥዕማ and or ኣይተ ሃይለ ባዕሎም ይነኣዱ። ኣቱም ሽደን easy on ሃይለ ደደቢት። The clips that you present on today show, especially Emmanuel versus መድህን, what it matters is ሽደን's reply or comments. That is how ትግራዎት ይመላልኡ to take a responsibility of any misunderstanding or individuals who speak with guts feeling ብስምዒት። ሽደን provided his explanation. However, there is more you could have done to convince Emma what is unrealistic expectation based on his own definition or understanding and appreciating his comments pertinent to the best interest for those real ሓለይቲ ህዝቦም ትግራዎት እንታይ ክወጾ ኣይተ ሽደን all the best ከኣ ኢሉኒ ኣሎ ማለት። ሪኮ ወያናይ 7991 ዝሃበኒ ርእይቶ እዩ። ንኩልኹም ኩላምልኹም ማለት እዩ ብጣዕሚ ይቐንየለይ፣ ክብረት ይሃበለይ ክብለኩም እየ ዝደሊ። ክብረት ይሃበለይ፣ ይቐንየለይ ክቡራትን ፍትዋትን ኣሕዋተይ። ሶ ይቐንየለይ ብምባል ከመይ ነይሩ ሓድሽ ዓመት ንእግረ መንገደይ እናጸዋዕኹ ናብቲ ናይ ሎማዓንቲ ዋና ቶፒክ ከኣ ሒዘኩም ክሰግር እየ። Let's go። ፍሉይ ርእይቶ እዩ ዘለና። እታ ኢንትሮ እዚኣ ብጣዕሚ ኢኹም ትፈትዋ ሓቀይ ዶ? 3D እዩ ማለት እዩ። ሶ ከይትፍትኑ ኣዝዩ ኣዝዩ ሓንጎል ኮምፒውተር፣ ሓንጎል ሰብ ኣይኮነን፣ ሓንጎል ኮምፒውተር ዝሰብር ናይ ሬንደር ታይም እዩ ዝውድእ። ኤኒዌይስ ብጣዕሚ ጽቡቕ ተገይሩ እዩ ተሰሪሑ። ደስ ከም ዝብለኩም ርግጸኛ ኮይነ ኣስሪሐዮ ማለት እዩ። ስለዚ ጽቡቕ ግዜ ክኾነልኩም እንዳተመነኹ ናብታ ቪድዮ ሒዘኩም ሸተት ክብል እየ። እታ ቪድዮ ብዳህላክ ንጀምራ። ታት ከመይ ኣለኹም? ደሓን ዲኹም? ጽቡቕ ክትህልዉ ተስፋ ገብር። ሎማዓንቲ ርሑስ ሓድሽ ዓመት፣ ሃፒ ኒው ይር ክብለኩም እየ መፅየ። ኣብ ልዕሊኡ ከዓ I just wanted to say, you know, ኣብዚ ሓድሽ ዓመት ዝኾነ ዕግርግር ተልዩ ካብኡ ርሕቕ ኢልኩም ቡንክን ጌርክን ጥጥቖክን ዲኽን ጌርክን whatever ጌርና ብሰላም ነዛ ሓድሽ ዓመት ዌልካም ንግበራ። ኩሉ ግዜ ኣብ ሶሻል ሚድያ ንእሽተይ ዕግርግር ይመፅኡ። ኣብ ሓድሽ ዓመት ዘረባ ወረ ኣብ ከምኡ ኣይትእተዉ። ግዜ ውስድ ኣቢልኩም pause for a minute, then take time for yourself። ኣብዚ ሓድሽ ዓመት 2025 ዝሓለፈት ንእሽተይ evaluation እንታይ ገይረሉ፣ ግዜ ኣበይ ኣጥፊአዮ፣ እንታይ ክዕሪ ኣለኒ ኢልኩም ንእሽተይ ኣሰስመንት ውሰዱ። ንዝመፅእ ዘሎ ሓድሽ ዓመት ከዓ እግዚኣብሄር ብሩኽን ቅዱስን ዝኾነ ሰላም ዝዓሰሎ ህዝብናን ንሕናን ንዓርፈሉ ዓለም ምሉእ ሰላም ትረኽበሉ ሓድሽ ዓመት ይግበረልና። Anyway, I love you so much። ንኩላትኩም ነዞም ንዓይ ስፖርት ትገብሩኒ፣ ፋሎው ትገብሩኒ ብጣዕሚ ኣፕሪሺየት ዝገብረኩም። ኣብ ዝመፅእ ዘሎ ዓመት ከዓ ብዓቕመይ ፖዘቲቭ ዝኾነ a lot of ሓፍ ደብለና ነገራት ሒዘ ክመፅእ ተስፋ ገብር። ዓመተ ፍቕሪ ዓመተ ሰላም እንዳተመነኹ ንኩላህና ርሑስ በዓል ሓድሽ ዓመት ክብለኩም ይደሊ። ሓራይ ኩላህና ኢና ማለት እዩ። እዚ ከምዚ ዓይነት ነገር ናይ ሓድሽ ዓመት ባህታ ሓሳብና ንገልፅ ከምኡ ስለ ዝኾነ እዩ። እቲ ፖዘቲቭ ኢና ክነቐድም። ንምንታይ ንበዓል ዳህላክ ከምኡታት ዝኣመሰሉ ሰባት ሒዝካ ትመፅእ ኢልኩም ትዛረቡ ሰባት፣ ሰብ ኩሉ ግዜ ሕማቕ ኣይዛረብን፣ ኩሉ ግዜ እውን ሓቂ ኣይዛረብን። እንትሕሱ እንተሎ ትገድፎ፣ ሓቂ እንትዛረብ እንተሎ ከዓ ደስ ዝብል ዘረብኡ፣ ሄት ስፒች ተኮይኑ ከዓ ቆሪፅካ ተውፅኦ፣ ጥዑይ ዘረባ ተኮይኑ ጥራሕ ተእቱ ማለት እዩ። ናይ ሎማዓንቲ ዘረባኣ it's just a wish for all of you to be a new year of happiness and also to be peaceful for you። ስለዚ ውሽ እያ ትገብር ዘላ። May God give you this kind of year እያ ትብለኩም ደላ ማለት እዩ። So ከምዚ ዓመት ከዓ ንኩላህና ትምኒትና ስለ ዝኾነ ኩሉ ሰብ እውን ሓሳቡ ከምዚ ክገልፅ ስለ ዘለዎ ቀፃሊ ዓመት ኣነ እውን ኣመሓይሸ ዝፃረፍ ነበርኩ ገዲፈ ጥዕና ገለ ሒዘ ከምኡ ዝብል ሰብ ትፅቢት ስለ ንገብር ፅቡቅ ዝኾነ መግለፂ ኢለ ሒዘ መፅየ። Well said and well done። ባባ ኣረጋይ፣ ባባ ኣረጋይ ከዓ ስኢሎም መፂኦም ምስ ስድራ ቤቶም እዮም እኒኦ። እስኪ ኤርትራ ከም ኩሉ ዓመት ብህይወትና ብጥዕናና ኣፅኒሑ ኩሉ ዓመት ከም ንገብሮ ምስ ህዝብና ኣብ መላእ ዓለም ዘሎ ብመንገዲ እዚ ንገብሮ ሴሌብሬሽን ናይ ሓድሽ ዓመት ክትኣቱ ከላ ሕጂ ተሪፉና ኣሎ 33 ከማን ንዕባ። እቶም ደቂ ክፅቡቅ ሲሪየስሊ ዋ ፋሚሊ ብጣዕሚ ሽኮራት እዮም። በቃ ንዓመታ ናይ ፍቕሪ፣ ናይ ዕርቂ፣ ናይ ሰላም፣ ናይ ብልፅግና፣ ናይ ምትእኽኻብ ክትገብረልና ኩሉ ዓመት ከምኡ እንዳበልና ዓመታት ሓሊፉ እዩ። እዚኣ ግን ብርግፅ ከምኡ ክትኮነና እንዳተመነና ሕጂ ብዛ ሰከንድ እዚኣ 2026 ኣለና። ኩሉ ሰብ ኦልሬዲ ኣብ ኤውሮጳ ዘለዉ 26 ሰዓታት ከይዶም እዮም። ንሕና ከዓ ሕጂ ንኣትዋ ኣለና። ስለዚ ከይሸረፈ ከይጎረፈ ንኩሉና ብምሉና ኣብ ዓድና ንራኸበሉ ዓመት ይግበረልና። ዝመፅእ ዓመት ንኩልኩም ተፅብቁ ኣብ ልብኩም ዘሎ ትምነይዎ ክውን ክገብረልኩም እንዳተመነና። ሓራይ ፅቡቅ እዩ እቲ ትምኒትኩም ባባ ኣረጋይ ማለት እዩ። ብጣዕሚ ደስ ዝብል ትምኒት እዩ። ፅቡቅ እዩ ንኩላህና። ነዞም ስድራ ቤትኩም እውን ኣብፅሕሎም ሃፒ ኒው ይር ኢልኩም። እዚ ሽደን ዝበሃል መንእሰይ ኣሎ ኣብ ሽደን ሪኣክትስ ንገርዎም ብትግርኛ ተርጉምኩም ሰምዑ እንድሕር ደኣ ኮይኖም፣ እንተዘይሰምዑ ኮይኖም ከዓ just I wish you a year of excellence, a year of happiness and a year of እንታይ እሞ ክብለኩም pleasure በልዎም። This is my wish. Please give my best wishes to your family ባባ ጎሚዳ። እዚ ሲ ነቶም ፋሚሊኹም ኣብፅሑለይ። ግን ኣነ ግርም ትብሉኒ ባባ ኣረጋይ ወይ ከዓ ትገርሙኒ። ልክዕ ተመሳሳሊ እዩ። ናትኩም ስድራ ከምዚ ፅቡቅ ኣሎ፣ ምዉቕ ኣሎ፣ ደስ ዝብል ስድራ ኣለኩም። ከምኡ ይቐፅለልኩም ኣምላኽ። እዚ ደኣ ብጣዕሚ እዩ ደስ ዝብል ማለት እዩ። ነቶም ካልኦት ስድራ ኣብቲ ዓዲ ዘለዉ ቤተሰቦም ንበይኖም፣ ንሶም ንበይኖም ተነፂሎም ኣብ ፈቐዶ በረኻ ዝነብሩ ሕጂ ገለ ዘለዉ ግን ድምፂ ዘይምዃንኩም የሕትተኩም። ኣብ ቀፃሊ ዓመት እዚ ተዘይጌርኩም ዋጋ የብልኩምን። ምክንያቱ ዓድና ፅቡቅ እያ ዘላ ብኡ ጌራ እዎ ንዓኹም ፅቡቅ ኣላ። ሕጂ ተረዲእኒ እኮ that's why ማለት ከምዚ ኢለ ቀኒኤልኩም ኣይኮንኩን፣ ጠባን ከይትብሉኒ ማለት እዩ። ዓይነይ ብሩኽ እዩ። ዓድኹም እዎ ፅቡቅ ኣላ። ንስኹም ምስ ስድራኹም ኢኹም ዘለኹም። ለካ እንታይ እዮም ኮይኖም ገለገሊኦም ዋላ ሓንቲ ዘይስምዖም ድዩ ኮይኖም ይብል ነይረ። ዋይ ክስምዖም ከምዚ ዝበለ ነገር። So ክስምዐኩም እንድሕር ኮይኑ ድሕሪ ሕጂ ባባ ኣረጋይ ንእንጀራ ዝኸውን of course ክትዛረቡ ናይ ፍቕሪ ናይ ፍቕሪ ድሕሪ ደገ ዓብዪ ኢኹም ዘለኹም። ነዞም ካብዚ ዘለዉ ሽኮሪና ቆልዕታት ወሊድኩም ኣለኹም። ክፅብቑ ከዞም ደቅኹም፣ በዓልቲ ቤትኩም ኩሉ ይባርኸልኩም። ከምኡ ቀፅሉ። ግን እዚ ንመንእሰይ ድምፂ ኣይከውን እየ ገለ ዝብል ኣተሓሳስባኹም ድሕሪ ሕጂ ንዓኹም ኣይክሰርሕን። ግደፍዎ፣ ግደፍዎ እየ ዝብለኩም። ኣይገድፍን እንተኢልኩም እዚኣ ከባድ። ፅቡቕ እዩ እቲ ዊሽኩም። Happy New Year to everybody from our family. Bye. ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት ናይ ዮሃና መልእኽቲ ኣመሓላሊፉ። ሙሉእ ትሕዝትኡ ይስዕብ። መበል ክንደይ ዓመቱ እዩ ማለት እዩ? መበል 80 ገለን። መልእኽቲ ሓድሽ ዓመት 2026። ንዛዝሞ ዘለና ዓመት ብደረጃ ዞባና ዝሰፍሐ ጎደቦናን ዓለምን ንሰላም፣ ርግኣትን ሓባራዊ ልምዓታዊ ገስጋስን ዝተፈታተኑ ዝተሓላለኹ ክስተታት ዝተጋህደሉ እዩ ነይሩ። ኣብ ከምዚ ዝኣመሰለ ከቢድ ቅልውላዋት ዝዓብለሎ ሃዋሁ፣ ህዝብን መንግስትን ኤርትራ ከም ወትሩ ንኹሉ ክስተታትን ብድሆታትን ልቦና፣ ዓቕልን ተጻዋርነትን ዓጢቖም ክምክትዎ ክምክትዎ እዮም እዩ ዝብል። ስለዚ ቀዳማይ ሚኒስተር ዘይኮን ፕሬዚዳንት ከዓ ማለት እዩ፣ ኣብ መበል 80 ገለመለን ዓመቶም ንባዕሎም ስክፍ እንተይበሉ ማለት እዩ፣ እንኳዕ ንሓዱሽ ዓመት ኣብፀሓኩም ይብሉ። ንመንን ንመንን? ንክንደይ መናእሰይ፣ ንክንደይ ኣብ በረኻ ዘለዉ፣ ንክንደይ ኣብ ሳራ ዝሞቱ፣ እዚ ሃፒ ኒው ይር እዚ ምንም ኣይስምዖምን። ንገርዎም ይኹን እቶም ፕሬዚዳንት እውን ንባዕሎም ማለት እዩ። ኣሪጎም ኣይኣርጉ፣ ዝኾነ ነገር ኣይኮኑ፣ እንታይ ክኾኑ ማለት ሰብ ዋላ እንተ ኣሪጉ እንተፀሊእካ እውን ንባዕሉ ዝኾነ ክኸውን ኣለዎ ኢልካ ወይ ክመውት ኣለዎ ምባል ብባህልና ነውሪ እዩ ናይ ብሓቂ ማለት እዩ። ማለት ሓዚነሎም ገለ ወይ ከዓ ከቀባጥር ደልየ ስለ ዘይኮንኩስ ብባህልናስ ነውሪ እዩ። ይሙት ኢልካስ ኣይትምነይ። ተኾነ ግን ልቢ ሃቦም፣ ልቢ ሃቦም። ኣብዚ ዓመት እዚ ብፍላይ እቲ 2026 ዓመተ ምህረት ንዕኦም ናይ ልቢ ዓመት ስኢሉ ሓድሽ ዓመት ክኸውን የብሉን። ንዕኦም ናይ ልቢ ዓመት ክኸውን ኢና ውሽ ንገብር። ንገርዎም ኢኹም እዚኣ። ፅቡቕ እዩ እቲ መልእኽቶም፣ ግን ኣብዚ ኩለይ ሃዋህው ኮይና ኣብዚ ሽግር እዚ ኮይና ንሓልፎ ኣለና ዝብል እዩ። እሺ ፅቡቕ። ጤና ይስጥልን። ኣሕቢሩ የብፀለይ። ያ ኣነ ከም ትፈልጡኒ እንታይ ኣጋጢምኒ ኩሉ ነገር ሕጂ ንዓኹም ክነግረኩም ግዜ የብለይን። ትፈልጥዎ ኢኹም፣ ኣፀቢቅኩም ኢኹም ትፈልጥዎ። ኣነ ግን ዓብዪ ፕሮጀክት ሒዘ መፅእ። ፈቲኻ ፀሊእኻ ክትምዝገብ ኢኻ። እምቢ ክትብል ኢኻ፣ ክትምዝገብ ኢኻ ብለካ ኣለኹ። ፈቲኻ ፀሊእኻ ክትኣምኖ ኢኻ። 2026 ክዕረ ኩሉ ማሕበር ፍትሓት ዝብል ሒዘልካ መፅእ ኣለኹ። ክትወፅእ ኢኻ፣ ምሕባእ የለን። ክትወፅእ ኣለካ። ንዓውፃእ ናበይ ክትሕባእ? ኖ፣ ካብ ሕጂ ምሕባእ የለን። እስኽን ኮላይ ካብ ሕጂ ወዲእኽን ኢኽን ይብለክን ኣለኹ። ኖ፣ ኖ ሞር። ኖ ሞር። ክትወፅእ ኣለካ እስኻ። ኖ ሞር ምሕባእ። ክንደብ ኣለክን ክሳድክን። ክትወፅእ ኢኻ። ባዕለ ክጅምረልካ እየ። ክትምዝገብ ኢኻ ብለካ ኣለኹ። ኣይምዝገብን በለኒ ሕጂ። በለኒ እያ። ኣይምዝገብን። ክፅበየካ እየ። ንስኹም ኮላይ ጠጠው ከተብሉና ስራሕና ሙፁ። ደውሉልና። ኖ፣ ኣይንሰምዕን። ጀሚርና ዓብዪ ኩሉ መሳርሕትና ሒዝና መፂና ኢና። መሳርሕትና ኣለውና፣ ሰራሕተኛታትና፣ ኩሉ መሳርሒና ሒዝና መፂና ኢና። ክትምዝገብ ኢኻ ብለካ ኣለኹ። ክትምዝገብ ኢኻ። ተወዲኣ ኣላ። ኣለኹሞ። ሓራይ፣ እሺ። መን እዩ? መን እዩ እዚ ኸዚ ሕጂ ወፂኡ ዘሎ መንእሰይ? እሺ። ቴሌቪዥን ግዛዕ ትርኢ ኣለኸ ለመኾነ? እወ፣ ይርኢ ኣለኹ እየ። እንታይ በሃል ኖሞ ትግራይ? ፕሬዚዳንት ትግራይ ታደሰ ወረደ ምስ ተመዛበልቲ ዑደት ገይሩ ነይሩ፣ ርኢኻዮ ዶ? መን እዩ ታደሰ ኸቲ? ወዲ ወረደ። መን እዩ ዝመርሓ ዘሎ ትግራይ? ታደሰ ወረደ። ታደሰ ወረደ እዩ ዝመርሓ ዘሎ ትግራይ? እወ። ኣተጋጊኺ ትኾኒ። ኣረጋጊፅኪ ዲኺ? ተጋገኹ። ኣረጋጊፅኪ? እወ፣ ኣረጋጊፀ። ኣይትፈልጦን ዲኻ? ትግራይ ታደሰ ወረደ ይመርሓ ኣሎ? ኣይትፈልጥን ማለት ድዩ? ኣትፈልጥ ባየ፣ ኣትፈልጥ ባየ፣ ኣትፈልጥ ባየ። ምእማን ንኣበየኒ እምበር የፈልጥ ባየ፣ የፈልጥ ባየ፣ የፈልጥ ባየ። ኣቤት ታደሰ ወዲቕ ዓዲ። ሰበር ዜና፣ ደደቢት ሚድያ ተሰሪቑ። ናይ ደደቢት እዚኣ ገራሚት ዜና። ሰበር ዜና፣ ደደቢት ሚድያ ተሰሪቑ። እዚኣ እታ ሰበር። ደደቢት ሚድያ ተሰሪቑ ሰበር ዜና ኮይኑ። እዚ ዳ ክንደይ ሰብ ተሰሪቑ? ሕልንኡ ድዩ ተሰሪቑስ ዋላ ኣቑሑት እዩ? ክትሰርቁ የብልኩምን። ኣቱም ሰባት ኣታይ ንዓሹ። ኣታይ ንዓሹ። ክትሰርቁ እኮ ኮንኩን ኣነ ከምዚ እዩ ይዛረብ፣ ከምዚ ይዛረብ ዝብለኩም። ወይለይ፣ እንተሰሪቕኩሞ ደኣ ዝገደደ ብሱር ዘይተዛረብ ሱቕ ክብልኒ። ኣይ፣ መከራ ዝኾነ ዓለም እያ ኣኺ። ምስራቕ ንግደፎ። ስርቂ ሕማቕ ባህሪ እዩ። ሚድያ ናይ መቐለ ስቱድዮ ናብ ሎሚ 23 ታሕሳስ ዘውግሕ ለይቲ ተሰሪቑ ከም ዝሓደረ ተገሊጹ። ካሜራታት፣ ኮምፒውተራት፣ ኔክ ማይካት፣ ኮታስ ኩሉ ናይ ስቱድዮ ንብረት ተሰሪቑ ከም ዝሓደረ ደደቢት ሚድያ ኣብ ዘውፅኦ ሓበሬታ ሓቢሩ። ዝምልከቶም ኣካላት ተረባሪቦም እቲ ንብረት ከመልስዎ ድማ ፃውዒት ቀሪቡ እዩ። 25፣ 25፣ ብድሕሪኡ ከዓ 20 ገይረ ልኢኸ ዘለኹ ኣነ እየ። ሓራይ፣ እዚ ትርእይዎ ዘለኹም ማለት እዩ። ሕፅር ኣቢለ እየ ክነግረኩም። ናተይ እዩ 25 25፣ ቅፅል ኣቢለ ከዓ 20 ገይረ ልኢኸልኩም ዘለኹ ማለት እዩ። እዚ ትርእይዎ ዘለኹም ትማሊ ኣብ ናይ ዳህላክ ማለት እዩ። ናይ ዳህላክ ዘይኮነስ ናይ ጓል ኣሉላ፣ ይቕረታ፣ ጓል ኣሉላ ላይቭ ኣቲና ትማሊ ዳባት ማዓስከር ዝርከቡ ሓገዝ ነዋፅእ ሓዲርና ማለት እዩ። ስለዚ ኣብቲ እዋን ካብ ዝተፈፀመ ክስተታት እዚ እዩ ማለት እዩ። 25 25 ብድሕሪኡ 20 ሰለስተ ግዜ ልኢኸ ዘለኹ ሕጂ ብተኸታታሊ። ኣብ ላዕሊ ረእይዎ፣ ተመሳሳሊ እዩ። ካብ ንግዲ ባንክ ናተይ እዩ። ንመረጋገፂ ኣለኒ እንድሕር ደሊኹም ማለት እዩ። እዚ ኤኒወይስ ብዙሓት ሰባት ናብቲ ናተይ ቻናል ብዝተፈላለየ መንገዲ ገይሮም እቲ ብቀዳማይ ኣፀጊሙሎም ዝፀንሐ ጉዳይ ትፈልጥዎ ኢኹም። ባንኪ ዓንተወ ይዛረብ ነይሩ መብሬ ማለት እዩ። ኣሸጊርዎም ስለ ዝፀንሐ ናብ ናተይ ቻናል ዶኔት ካብ ዝገብርዎ ቦታ እየ ቆሪፀ ሂበኩም ዘለኹ። ሶ ናብቲ ትኽክለኛ ቦታ ከም ተብፅሑለይ ኣይጠራጠርን እየ። ንዝተጎድኡ ስለ ትሕግዙ ዘለኹም ብጣዕሚ እየ ዘመስግን። ኣነ እውን ንዓኻትኩም ስለ ዝረኸብኩ ብጣዕሚ ደስ ኢልኒ። ምኽንያቱ ንእሽትለይ ከሸግረለይ ከይከውን ፈሪሐ እየ ነይረ። ብተመሳሳሊ ካሊእ ሰብ ዝቕበለኒ እንድሕር ደኣ ኣልዩ ኮይኑ ናብ ሕፃፅ እውን ዝልእኾ ስለ ዘሎ ብውሽጢ ኮሚኒኬት ግበሩኒ ኢኹም። የቐንየለይ፣ ክብረት ይሃበለይ። ናይ ሽደን ሪኣክትስ ዋን ዝበሃል ዩትዩብ ቻናል እዩ። ሕጂ እውን ናብኣቶም እውን ተመሳሳሊ ንኩሎም ኣሕዋተይ እዮም ብማዕረ ገይረ እየ መቓቒለዮም ዘለኹ። 70 ኣለኒ ማለት እዩ። 70,000 ተብፅሐለይ ኢኻ። የኽብረለይ፣ ይቐንየለይ ብጣዕሚ። Well said and well done። ሪኢኹም ኢኹም ምሽ? ሕጂ ተመሳሳሊ እዩ እቲ ኩነታት ዝቐነየ፣ ትፈልጡ ኢኹም ንስኻትኩም። ኣብፅሓልና ኢልኩም ዝሃብኩም ብዙሓት ሰባት ኣለኹም። ሶ ብማዕረ መቒለ በቲ ዘውፃኽዎ መሰረት ማዕረ መቒለ ልኢኸዮ ኣለኹ። እዚ ናይ ኩልኹም ኣሕዋት እዩ። ንሳቶም እውን ኣብ ጥሜት ይርከቡ። ትማሊ ምሸት ከዓ ኣዝዩ ብርክት ዝበለ ሓገዝ ተገይሩ። ኣብቲ ብርክት ዝበለ ሓገዝ እጃምና ክነወፊ ስለ ዘለና ብስሩ እውን ጓል ኣሉላ ስርሐይ ኢላ ሒዛቶ ናይ ዳባት ማለት እዩ። ንኤርትራውያን ኣሕዋትና ከምታ ንሳቶም ዝገበርዋ ብሩኽቲ ስራሕ ካብቲ ውህብቶ ኣወሃህባ እዩ። ሕጂ እቲ ብጣዕሚ ኣብ ሞራል ዝኣቱ ወይ ከዓ ሞራልካ ዘትንክፍ ጉዳይ እንታይ እዩ ነይሩ ተኢልኩም፣ ንሳቶም ንዓና ኢሎም ሂቦም ብዙሓት ማለት እዩ። ንሕና ኸ እንታይ ኮይና ካብቲ ዝሃቡና ዘይንህብ ብዝብል ተመሳሳሊ እዩ። እቶም ዘይሃቡ እውን ናብቲ ተቐያይሮም ማለት ኣደይ እንተሓጊዙለይ ሓደ ሰብ ኣነ ከዓ ኣዲኡ ክሕግዘሉ፣ ኣቦይ ተሓጊዙለይ ኣቦኡ ክሕግዘሉ ንቡር ስለ ዝኾነ ኣብዚ ጉዳይ እዚ ሕውነት፣ ኣብዚ ጉዳይ እዚ ፍቕሪ፣ ኣብዚ ጉዳይ እዚ ምትሕልላይ ዝበሃል ነገር መፂኡ ኣሎ ማለት እዩ። ተራእዩ ዘይፈልጥ ቅድሚ ሕጂ ታሪኽ ንሕና ካብ ንውለድ ንፈለማ እዋን ንተሓጋገዘሉ ዘበን ኮይኑ ኣሎ እሞ ብጣዕሚ ደስ ኢሉኒ እዩ። ኣነ ካብቲ ዝለኣኽኩም ሰባት መን መን ኢኹም ሕጂ ልኢኽኩም ዘለኹም እቲ ሙሉእ ምስ በፅሐ ሓበሬታ ክምልሰልኩም እየ። ዝረኣኹሞ 25 25 20፣ 70,000 እየ ልኢኸ ማለት እዩ። 70 ከዓ ተመሳሳሊ ከምኡ ናብ ሕፃፅ ማለት እዩ። ኣንቱም ዘይለኣኽኩም ግን ፕሮሚስ ዝኣተኹምለይ ሰባት ደሓን ጠጠው ኣቢሉ እዩ ዝኾን ዝበልኩም ዝተፈላለኹም ኣለኹም። መልእዎ። እንተመሊእኹሞ ኣብ ከምዚ ዝበለ ሰዓት ኣይነሕፍረኩምን። በቲ ኣግባቡ ክበፅሕ ዘለዎ ትኽክለኛ መብፅሒ ሰብ ኣብቲ ቦታ እዚ ስለ ዘሎ እዩ ንዓቶም ልኢኸሎም ዘለኹ ማለት እዩ። ከም ዝበፅሕ ከዓ ብኣስታት ሚልዮናት ዝኾኑ ተዋፂሎም ሓዲሩ። ሶ ድሕሪ ሕጂ ዘሰክፍ ነገር ኣይህሉን። ከምኡ ተመሳሳሊ ስራሕቲ ክንሰርሕ ከለና ኣብ ጎንና ከም ትኾኑ ርግፀኛ እየ ንምባል እዩ። እቲ ዝረኣኹሞ ካብቲ ዝረኣኹሞ ብሚልዮናት ተዋፂኡ ናብ ዓዲ ዘይበፅሐ እተን ውሑዳት ዝበፅሓ እየን። እተን ዕላመአን ወይ ከዓ ሽተአን ዝወቕዓ፣ ምኽንያቱ ካብ ጥሜት ዝገላገላ ንሳተን እየን። ብኣግባቡ ኣተኪርኩም ክትሰምዕዎ ኣለኩም። እቲ ቪድዮ እውን ተመሊስኩም ረኣይዎ ሰለስተ ግዜ ምስ ምስክርነቱ ዝለኣኽኩሎም ሰባት ገለገለ እንድሕር ብኣግባቡ ርኢኹሞ ወይ ከዓ ፖዝ እንዳገበርኩም ብኣግባቡ እንድሕር ዳ ርኢኹሞ ሰለስቲኡ ሪዝኑ ዝተፈላለየ ናብ ኣካውንታት ግን ተመሳሳሊ ዝኾነ ሰለስተ ሒሳብ ሰሪሐ እትዮ ዘለኹ። ቅንዕና፣ ግልፅነት ናይ ሰብ ገንዘብ ብሓደራ ዝተዋሃበካ ብሓደራ ናይ ምብፃሕ ስራሕ ክሰርሕ ስለ ዘለኒ እየ ብኸምኡ ገይረዮ ማለት እዩ። ትማሊ ከዓ ተሓጒሶም እዮም ብዙሓት ሰባት። የኽብረልና የቐንየልና፣ እንዳሃብኩም ንበሩ፣ ኣይትስኣኑ፣ ርኸቡ ኣይትስኣኑ ኢሎምኹም ኣለዉ። ትማሊ ንዳባት ዝነበሩ ይወፂሎም። ዳባት ማለት ኣዝዩ ብጣዕሚ ርሑቕ ካብ ዝኾነ ካብ ትግራይ እውን ንባዕሉ ብጣዕሚ ኣዝዩ ከቢድ ምዃኑ ብሴክሬት እንድሕር ኮይኑ ወይ ከዓ ብምስጢር ተዘይኮይኑ ኣዝዩ ንምኻድ ዝኸበደ ብዙሓት ሸፋቱን ካልኦት ማለትን ዘለዎ መሕለፊ እዩ። እዚ ከዓ እቶም ኣብ ዓዲ ሓሪሽ መዓስከር ማይ ዓይኒ ሕፃፅን ዝነበሩ ኤርትራውያን ሕጂ ዘለዎ ቦታ እዩ። ሪኢኹሞም ኢኹም፣ ፈሓም እንዳኣረዩ ዝወልዕሉ እዩ። ንዓኣቶም ንምሕጋዝ እዩ እቲ ፍርቂ ተዋፂኡ ዘሎ ማለት እዩ። ካብ መን ከመፂኡ ኮይኑ ቀደሙ ትፈትውዎ ስራሕ እዩ ኢለ እየ ዝግምት። በርትዕ በሉኒ፣ ኣጆኹም፣ ንስኻትኩም እውን ቀፅልሉ። ኣለኩም እቲ ሊንክ ከዓ ኩሉ ግዜ የቕምጦ ኣለኹ እየ። እቲ ዶኔሽን ሊንክ ኣለኩም እዩ። እቲ ቻነል ከዓ መንበርስ ኩኑ፣ ኣባላት ናይቲ ቻነል ኩኑ። እንድሕር ደኣ ምውፃእ ፅላእኩም ኮይኑ ከዓ ዋን ታይም እውን ክትገብርዎ ትኽእሉ ኢኹም። ምኽፋል ኣባልነት መንበር ግዛዕ ገለ ንፍዑ ንንፋዕ እዩ፣ ንህዝብና ንኹን። Let's go። ሰልጠነ ክሕግዘና የብሉን እዮም ኢሎም ማለት ሰልጠነ ሲ ሓጊዘና ኣለኹስ ይቃወመና፣ ሓጊዘ እየ፣ ሓገዘይ ግን ናብ ውሽጢ ከይኣቱ ብዙሓት ሰባት እንታይ እዩ ዝበሃል ገይሮም እዮም እዩ ዝብል ዘሎ። ማለት ሓገዝ ልኢኸሎም ሲ ናይ ተቃዋማይ ናይ ደላይ ፍትሒ እንደልን ኢሎም ቅድሚ ሕጂ እዩ ዝብል። ሕጂ ከዓ ተመኺሮም እዮም ዝጠመዮም ከምኡ ከም ዘይብሉ ክትፈልጥ ኣለካ ሰልጠነ ሓወይ። ምክንያቱ እቶም ከምኡ ዘብልዎም ዘለዉ ንባዕላቶም ደላይ ፍትሒ ገለ ዝብሉ ኣብ ከብዲ ጥሙይ ፍትሒ ሳቁራ ሻቁራ ገለ ዝበሃል የለን። ንሕና ንሕግዝ ዘለና፣ ንሕና ክንተሓጋገዝ ዝግባአና ትማሊ እውን ይብል ነይሩ ሶሎ ሚድያ። ነቶም ነቲ ህዝብና ዝሓልዩ፣ ነቶም ነቲ ህዝብና ክመውት የብሉን ክጠፍእ የብሉን ኣብ ራህዋ ክህሉ ኣለዎ ኢሎም ዝተመነዩ ኣሕዋት ዝሰደድዎ ገንዘብ መዓልኡ ኣብ ትክክለኛ ቦታ ክውዕል ስለ ዘለዎ እሞ ከዓ ንዝግብኦ ሰብ ሓግዞ ኢሎም ስለ ዝለኣኽዎ እዩ እምበር ከምዚ ዝበለ ዝፀገበ ሰብ እኮ ይህሉ እዩ፣ ፍሉጥ እዩ። ስለዚ ሰልጠነ ኣይትቆጣዕ ክብለካ ዝኽእል። ናይ ሰልጠነ ዝብሉኻ ሰብ ንሕና ካብ ፖለቲካ ናፃ ምስቲ የለናን ምስቲ የለናን ስረና ዝፈታሕና ሰባት ኢና። ምስቲ የለናን ምስቲ የለናን ስረና ዝፈታሕና ሰባት ኢና ይብል ኣሎ። እዎ። ስርኡ ከም ዝፈትሐ ይሕነግረና ኣሎ። ትሰምዑ ኣለኹም? ብፍላይ ከዓ ሰልጠነ። ንሕና ስረና ዝፈታሕና ኢና። ስረኻ ደይ ተዓጥቕ ኣንታ? ስረኻ ደይ ተዓጥቕ? ድሕሪ ሕጂ ኣብዚ ገዛ እዚ ኣይክዛረበሉን እየ። ሓገዝ ዶ ድጋፍ ዶ ናብ ዳባ ትብሉኒ ኣሕዋትና እንተለኹም ናባይ ከይትሰዱለይ። ኣነ ናብዚ ዳባት ኢለ ዝሰዶ ሓገዝ ወላ ሓንቲ ኣይከውሉን እዩ። ብዛዕባ እዚ ኣብ ዳባት ዶ ኣብ ዓለም ዋጆ ዝግበር ኣምላኽ ምስኦም ይኹን። እቲ UNHCR ይሓግዞም እንተተኻኢሉ፣ በቃ ኣምላኽ ምስኦም ይኹን። እስኺ ክትሕግዝ ይትኽእል። ሓራይ ኣምላኽ እኮ ምስኦም ዝኸውን ሰልጠነ ሓወይ ማለት ሓቂ ሓቂ ኢና እንዳተዛረብና ክንከይድ፣ ኣምላኽ እውን ምስኦም ዝኸውን ንስኻ እውን ምስኦም ክትኮን ኣለካ። ብኣኻ ኣቢሉ እዩ ኣምላኽ ምስኦም ዝኸውን። ኣነ ዝብለካ ዘለኹ ኣይተረዳእኻንን። ብዙሓት ሰባት እኮ ትማሊ ንኤርትራ 4 መዓልቲ ክንኣትዋ ኢና ጥራሕ ሃበና ይብሉ ነይሮም። ነዚኦም ዲና ንሕግዝ ዘለና ይብል ነይሩ ሓደ ሓደ ሰብ። ኣይኮነን። እቲ ዝጠመዮን እቲ ዝዛረብ ዘሎን በበይኑ እዩ። ካብ ፈሓም ሽጉርቲ እናኣረዩ እንዳውፁ፣ ዝኾነ ነገር እንዳኣረዩ እንዳውፁ ዝበልዑ ዘለዉ ህዝብታት ንሶም እዮም ኢልካ ከይትዛረብ። ንዕኦም ዕንቅፋት ዝኾኑ ከይሕገዙ ዝገብሩ ብዙሓት ሰባት ስለ ዘለዉ ብስሩ እውን ተማኺሮም ምስቲ ወዲ ከባቢ ዝበሃል ሰብ እንዳመፁ ምሸት እንዳመፁ ዝዘርፍዎም ዘሕድግዎም ስለ ዘለዉ ኣባፃፅሓን ቅጥዕን ኣለዎ እዩ። ንሳቶም ከዓ እቶም ትክክለኛ ዝሓገዝካዮም ኣፍ እንተዘይፀገበ ከብዲ፣ ኣፍ እንተዘይመረቐ ከብዲ ይምርቕ እዩ። ብከብዶም ክምርቑ ከዓ እዮም እቶም ኣብ ውሽጢ ዝተሸገሩ ከምኡ ዓይነት ስምዒታት ከይስምዐካ። እቶም ከምዚ ዝብሉ ዘለዉ እቶም ስቕ ኢሎም ክነግረካ ዘይኮነ ዝሓስቡ ሰባት እዮም። ብቕንዕና እየ ዘውግዕ ዘለኹ ማለት እዩ። ኣብቲ ጥሜት ካሊእ ተንኮላት ሰሪሖም፣ ካሊእ ሽርሕታት ሰሪሖም ነቲ ህዝቢ ናይ መወዳእታ እዋን ከጥምይዎ ዝደልዩ እውን ክኾኑ ይኽእሉ እዮም። ሽግር ከም ዘየለ መሲሎም ከርእዩ ዝደልዩ እውን ክኾኑ ይኽእሉ እዮም። እዎ ኣለዉ እዮም ኣብቲ ውሽጢ። ሕማቓት ክንደይ ሕማቕ ሰብ ኣሎ እዩ። ንኣብነት ካብቶም ኩሎም ዝተሓገዙ ሕጂ ኩሎም ብሩኻት ጥዑያት ሓገዝቲ ነይሮም ኣይበሃልን። ክንደይ ከዓ ብሰንኪ ንቁፅ ይነድድ ርሑስ ኮይኑ ሓቢሮም ዝነደዱ፣ እዚ ግዜ እዚ ዘይንታዮም፣ ዘይናይ ኢዶም፣ ንጻድቃን ተባሂሉ ዝመጸ ምሕረት ንሓጥኣን ይተርፎም፣ ንሓጥኣን ኢሉ ዝመጸ መዓት ከኣ ንጻድቃን ይተርፎም ኮይኑ፣ ነዞም ክፉኣት ኢሉ ዝመጸ መዓት እውን ነዞም ብሩኻት ዝተረፎም ስለ ዘሎ፣ ምእንቲ እቶም ብሩኻት ክትብል ኢኻ ትሕግዝ ክብለካ ኢለ እየ። ከምዚ ከይስምዐካ ምእንታን እዩ። ጽቡቕ። ሕጂ ኸማን ዳባት ትሕግዝዎም ኣይኮንኩምን ዘለኹም፣ ትሰርቁ ኢኹም ዘለኹም። ትሰርቁ፣ ሰረቕቲ ስለ ዝኾንኩም። ኣብ ገዛ ትኸፍትዎ ዘለኹም ስርቂ እዩ። ሓቅነት እንተልይኩም ሰላማዊ ሰልፊ እስከ ግበሩ። ንሰላማዊ ሰልፊ ግን ጎሲኹማ። የለን ሰላማዊ ሰልፊ ንግበር ምስ ተባህለ ኩላ ትም ኢላ። ክትርስዕዎም ኢኹም። ናይ ዳባት እብለኩም ኣለኹ። ብትኽክል ዝሰርሕ ሰብ የለን። እዚ ህዝቢ ግን ለኽባጥ፣ መዳናገሪ፣ ሓሳዊ፣ ቁጥመኛ ስለ ዝኾነ፣ ብፍላይ ድማ እዚ ሃገራዊ፣ ሃገራዊ መትከል ዝበሃል የብሉን። ምኽንያቱ ንማዕበል ኣሚንዎ እዩ ዝኸይድ ነይሩ። ባ ማዕበል ሓውና ሃገራዊ፣ ሃገራዊ፣ እዚኣ ኸኣ ከማ እያ። እዚኣ እውን ተኹላ እያ። ተኹላ፣ ተኹላ፣ ተኹላ። ንኸይትፍለጥ ግን ከም ሓሩ ዝረግም ሰብ የለን። ቀስ ኢላ ኣብታ ደምጻ እያ ትዛረብ። ቀስ ኢላ ሰላሕ ኢላ እያ ትኸይድ። ሰላሕ፣ ሰላሕ፣ ትሕት ኢላ እያ ትኸይድ። ከምዚኣ ኢላ፣ ከምዚኣ ኢላ። ሓንቲ ነገር ክነግረኪ። እሺ። ኩሉ ከምዚ ሓድሽ ዜማን ግጥምን ኩሉ ግዜ ኣብ ፖለቲካ ዓለም ሓድሽ ቅዲ ሒዞም እዮም ዝመፁ። ወሸለ ይግበሮ ፅምዶ። ካብ ቀደሞም እኮ ፅምዶ እዮም እቶም ህዝብታት እቲኣቶም። መን ፈላልይዎም? ህዝቢ ንህዝቢ ተፈላለየን። ሕጂ ከዓ ፅምዶ ዝብል ዘለዎ ከዓ እስኪ እታ ምፅማድሲ ንማሕረስ፣ ንሰናይ ነገር፣ ንምዕባለ ይግበራ። ካልእ ዝብሎ የለን። ግን ኩሉ ግዜ ሓድሽ ቋንቋ ፖለቲካ፣ ሓድሽ ቃላት እንዳመሃዝካ፣ ፅምዶ፣ ገለገለ መዐሸዊ እዩ። ወሸለ ይግበረልና ምነዮ። ግን መቐነይ ናይ ሰሙን መናውራ እዩ። ኣነ ብኸምኡ ኣይዕሸን እየ። ምኽንያቱ ዝረኣኹ ነገር የለን። ካብ ንኢትዮጵያን ንኤርትራን ዝሓለፈ ስለ ሰላም ክዝምር ከለኹ ዝረኣኽዎ፣ ኣብ ክንደይ ዓመታት ኣውሮፕላናት ዋላ ማካይን ኣስመራን መቐለን ኣዲስ ኣበባን ክመላለሳ ጀሚረን ነይረን። ኣዋርሒ ኣይሓከምናን። ድዒ እቲ ዕድልና ድዩ ኮይኑ? ሰብ ሽዑ ዘይተሓጎሰ፣ ሽዑ ዘይበኸየ፣ ሽዑ ተደላልዩ ዘይተራኸበ የለን። 20 ገለን ዓመት ደሃይ ዘይፋለጥ ነበረ። ብጣዕሚ። ሕጂ እንታይ ክብለኩም፣ እዞም ኩልኹም ትሕግዙ ዘለኹም ንኽትበልዕዎ ኢኹም ትሕግዙ ዘለኹም ኢልካ ዝተዛረብካ ሰብ፣ ዒፈል ይግበረልካ። ናይ ሰብ ገንዘብ እንድሕር ደኣ ትበልዕ ደሊኻ ኮይንካ፣ ምናልባት ወይ ከምኡ ዓይነት መሲሉ ዝስምዐካ ጉሕለት ልምዲ እንድዩ። ኣነ ቁፅሪ እየ። ፀብፃብ ድምር፣ እከለ ሰዲዱ፣ እከለ ኣይሰደድካን ኢለ እተን ኣብኣ ዘለዋ እተን ቲክ ዝግበራ ኣተሓዛ ኣለወን። ብኡ መሰረት ኢና ከዓ ልኢኸዮ። ብኡ መሰረት እውን እየ ሕጂ ከሪአኩም ሙሉእ ናይ ሕፃፅ እውን ምስ በፅሐ ናይቲኦም እውን ተመሳሳሊ ጓል ኣሉላ ዝገበረቶ ስራሕ ብጣዕሚ ኣዝዩ ዝነኣድ እዩ። ካብ ፍትፍቱ ፊቱ እዩ ዝበሃል። ካብ ተወሃህባ ንሱ ኣይኮነን፣ ሓደ መልእኽቲ ስለ ዘለዎ እዩ። ኣነ ንከይመውት ሓወይ እዩ ዝበፅሓለይ፣ ንሱ ንከይመውት ኣነ እየ ዝበፅሓሉ ዝብል መልእኽቲ ዘለዎ ናይ ትማሊ ዓብዪ ዓብዪ ፕሮግራም እዩ ነይሩ። ብጣዕሚ ክነኣድ ዝግብኦ ፕሮግራም እዩ ነይሩ ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ንቐፅለሉ። ኣብዚ ናይ ሎማዓንቲ ሓዱሽ ዓመት ከምዚ ዓይነት ብሩኽ ብሩኽ ዝኾኑ ወግዕታት ምስማዕ ክህሉ ዝግባእን ድሕሪ እዚ ዓመት እዚ ቀፂሉ እውን ድማ ዝመፅእ ኩሉ ነገር ናብ ከምዚ ዓይነት ሓሳብ ምእንታን ክኾነልና ባሕቲ ዝጀመረ ፅቡቕ እዩ። ኣብ መዓልቲ ሓዱሽ ዓመት ዕለት 1 ወርሒ 1 2026 ከምዚ ምዝራብና ንባዕሉ ፅቡቕ እዩ። ትማሊ ምሸት ከዓ ንሰናይ ተግባር ተጠቒምናሉ ኢና። ኣቲና ብኣግባቡ ክዋፃእ ጎበዛት ሰባት ተዋፊሮም ነዞም ሰባት ከዓ ሃም መበሊት ትኸውን፣ መስተይት ማይ ንምንታይ ናይ ሓደ ወርሒ ዘይትኸውን? ንምንታይ 2 ሚልዮን 1 ሚልዮን ጥራሕ ዘይኮና ማለት እዩ። ብዙሕ ሰብ ግን ትማሊ እናነበዐ ማለት እዩ፣ ሓሳቡ እናገለፀ ከምዚ ዓይነት ኣይመስለና ነይሩ። ለካ እዚ ህዝቢ ክምለስ ይኽእል እዩ፣ ክፋቐር፣ ሕውነት ክፍጠር ይኽእል እዩ፣ ተተሓጋጊዙ ላዕሊ ክበፅሕ ይኽእል እዩ ዝብል መልእኽቱ ዘሕለፈሉ እዩ ነይሩ ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ደጊመ ርሑስ ሓዱሽ ዓመት፣ ሃፒ ኒው ይር 2026 ማለት እዩ ንኹልኹም። ቻው። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።